تقاومو وديبنا سرعات كنقلبس هنا ابز تبهللوين وزوين حدا بالليچايو مونياتو كل منسي وتادراوي سلطنا ودي زوص سلادخونه تقاومي اطق حيل ክትፈጥር ፀገም የለን ተባሂሉ ሰባት መንስያት ካብዚ ብዝተወደበ መርበባት ናብ ፍልሰት ከም ዝኸዱን ኣብኡ ኣኪብካ ንዓታቶም ተቃውሞ ኣምሲልካ ወዲብካ ክትጥቀመሎም ናይ ምፍታን ጉዳይ መወዳእታ ይብሉን ሓደ ገጅፍ መፅሓፍ ክፅሓፍ ይኽእል ብዛዕባ ናይ ሻቅሎቶም ካብኡ ናብኡ እዚኦም ከምዚ ዝሰድዑ ካብ ውሱናት ከባቢታት ናይዚ ሃገር እዮም ስለምንታይ ካብ ውሱናት ከባቢታት ናይዚ ሃገር ስለምንታይ ካብ ፍሉያት ከባቢታት ከዓ ቀፃሊ ጎስጓሳት ትካየደሉ ብቁዝም ትውዕል ከምዚ ተኾነ ከምዚ ተፈጥረቶም ተጋውሕዎ ማለት እዩ ብዛዕባኦም እንታይ ንዛረብ ኣለና ግዜና ነጥፈ ሓቂ ኣይንግደሰሉን ኢና ይንስራሓልና ማለት ኣይኮነን ግን አንቂፉና ወይ ከእንቅፈና ይስራህና አመሎም እንታ አመሎም አይጎጥፎን ክድንጉጽልና ያም ክሩህሩህልና ያም ጽባሕ ንጎ ጽቡቅ ስራሕ ክሰርሕ የምልና ተጽቢት ሊና ይንገብርና